ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 25 ሚያዝያ ቀትሪ ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ፕሬዚደንት ፈደራላዊት ሪፓብሊክ ሶማልያ ኣብ ኣስመራ ናይ ስራሕ ምብጻሕ ፈጺሙ ተመሊሱ። ሚኒስተር ዞባዊ ምምሕዳር ምስ ነበርቲ ከርከበት ኣብ ማሕበራዊ ኣገልግሎታት ዘትዩ። ኣብ ሰንዓፈ ክራይ መንበሪ ኣባይትን ትካላትን ሕጋዊ መስርሕ ክኽተል ይስርሓሉ። ፕሬዚደንታት ሩስያን ሰሜን ኮርያን ታሪኻዊ ርክብ ኣካይዶም። ብሽበራዊ ተግባራት ኣብ ኬንያ ተቐይዱ ዝርከብ ብሪጣንያዊ ገበነኛ ኮይኑ ተረኺቡ። ኣብ ኣሜሪካ ደግሲ ለበዳ ሕማም ኒፍዮ ምስፍሕፍሑ ተገሊጹ። ፕሬዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ትማሊ 24 ሚያዝያ ኣብ ኣስመራ ናይ ሓደ መዓልቲ ናይ ስራሕ ምብጻሕ ፈጺሙ። ፕሬዚደንት መሓመድ ኣብ ሰዓታት ንግሆ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወሉ ፕሬዚደንት ኢሳያስ ኣፈወርቅን ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ምዕሩግ ኣቀባብላ ገይሮምሉ። ፕሬዚደንት ኢሳያስ ኣፈወርቅን ፕሬዚደንት መሓመድ ዓብዱላሂን ኣብ ኣዳራሽ ሃገር ኣብ ዝገበርዎ ርክብ ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ዞባውን ኣህጉራውን ምዕባለታትን ዘትዮም። ብተወሳኺ ክልቲኦም መራሕቲ ኣብ ገስጋስ ሽርክነታዊ ምትሕግጋዝ ኤርትራን ሶማልያን ኩነታት ዞባ ቀይሕ ባሕርን ወሽመጥ ዓደንን ሓሳብ ንሓሳብ ተለዋዊጦም። ሚኒስተር ትምህርቲ ፈደራላዊት ሪፓብሊክ ሶማልያ ሚስተር ዓብዱላሂ ጎዳሕ ባረ ከምኡውን ካልኦት ሰብ መዝን ምስ ፕሬዚደንት መሓመድ ዓብዱላሂ መሓመድ ሓቢሮም ዝመጹ ሰበ ስልጣን እዮም። ፕሬዚደንት መሓመድ ዓብዱላሂ መሓመድ ኣብ ሰዓታት ድሕሪ ቀትሪ ካብ ኣህጉራዊ መዓርፎ ነፈርቲ ኣስመራ ተፋንዩ። ፕሬዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ብ28 ሓምለን 5 መስከረምን 2018 ናብ ኣስመራ ተመሳሳሊ ምብጻሕ ከም ዝፈጸመ ይዝከር። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ምስ ነበርቲ ኣርባዕተ ምምሕዳራት ከባቢ ንኡስ ዞባ ከርከበት ኣብ ኩነታት ማሕበራዊ ኣገልግሎታትን ንምምዕባሉ ዝካየድ ጻዕርን ዘትዩ። ሚኒስተር ወልደንኪኤል ኣብቲ ኣብ ኣግማይት፣ ሃራሪብ፣ ኣካዳይብን ሃዋን ዝርከብ ትካላት ድሕሪ ምዕዛብ ኣብ ዝገበሮ ርክብ፣ ንኣገልግሎት ሕክምና፣ ትምህርቲ፣ ቀረብ ማይ ከምኡውን መጓዓዝያን መራኸቢታትን ብሰፊሑ ድሕሪ ምዝታይ ንዘሎ ንምዕባልን ንዘየለ ንምውዳብን ዝምልከት ርእይቶታትን ሕቶታትን ሰሚዑ። እቶም ነበርቲ ኣብ ዝሃቦ ርእይቶ፣ እቲ ንኡስ ዞባ ኣዝዩ ሰፊሕ ብምዃኑ ማሕበራዊ ኣገልግሎታት ከተባጽሓሉ ከቢድ እኳ እንተኾነ፣ ውሕስነትን ቀጻልነትን ናይቶም ኣብ ዕለታዊ ህይወቶም ወሰንቲ ዝኾኑ ኣገልግሎታት ንምርግጋጽ መንግስቲ ቆላሕታ ከዕዝዝ ጸዊዖም። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ዝሓለፈ ሰሙን ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ኣፍዓበት፣ ናቕፋ፣ ኣዶብሓን ቆርሆራን ተመሳሳሊ ዑደት ምክያዱ ይዝከር። ኣብ ከተማ ሰንዓፈ ክራይ መንበሪ ኣባይትን ትካላትን ብመሰረት ሚኒስትሪ ዞባዊ ምምሕዳር ዘውፅኦ መምርሒ ሕጋዊ መንገዲ ክኽተል ጎስጓስ ክካየድ ድሕሪ ምጽናሕ፣ መስርሕ ውዕል ክራይ ብጽቡቕ ይሰላሰል ከም ዘሎ ተገሊጹ። ሓላፊ ኣሃዱ ክራይ ኣባይቲ ኣቶ ዓሊ መሓመድ ሳልሕ ኣብ ዝሃቦ ሓበሬታ፣ ኣብ 2018 ሕጋዊ ውዕል መንበርን ትካላትን ዘማልኡ 2250 ምንባሮም፣ ኣብ 2019 ድማ ዝወደቐ ውዕሎም ዘሐደሱን ሓደስቲ ተኻረይትን 522 ምዃኖም ብምሕባር፣ እዚ ኣሃዝ እዚ ነቲ እናበረኸ ዝመጽእ ዘሎ ንቕሓት ተኻረይትን ኣካረይትን ዘርኢ ምዃኑ ሓቢሩ። ኣቶ ዓሊ ኣስዒቡ፣ ብፍኑው መንገዲ ብዘይ ውዕል ዝግበር ዝነበረ ምክራይ ኣባይትን ትካላትን ኣብ ልዕሊ ተኻረይቲ ሃስያ የስዕብ ምንባሩ ብምጥቃስ፣ ብመሰረት ሓድሽ መምርሒ ዝግበር ውዕል ግን ንክልቲኡ ሸነኽ ዘርብሕ ምዃኑ ኣገንዚቡ። ኣብ ንኡስ ዞባ ሰንዓፈ ክራይ መንበሪ ኣባይትን ትካላትን ስፍሓት ገዛ ብትርብዒት ሜትሮ ኣብ ግምት ብምእታው፣ ካብ ሻድሻይ ክሳብ 10ይ ናይ ክራይ ዞና ተኸፋፊሉ ዝተወደበ ኮይኑ፣ ንትሕተ ቅርጽን ማሕበራዊ ኣገልግሎታትን ኣብ ግምት ዘእተወ ምዃኑ እውን ተገሊጹ። ኣቶ ዓሊ ብተወሳኺ፣ ኣብ መንጎ ኣካራይን ተኻራይን ዝለዓል ክርክራት ኣብ ከማዊ ኣብያተ ፍርዲ ስለ ዝረአ፣ ደያኑ ነቲ ብኣካራይቲ ዝቐርብ ምኽንያታትን ንተኻረይቲ ንምውጻእ ዘዘውትርዎ ሜላታትን ብዕቱብ ክርእይዎን ክፍትሽዎን ጸዊዑ። ውዕል ክራይ ዘይምግባር ብሕጊ ከም ዘሕትት ኣብ ኣዋጅ ተነጺሩ ከም ዘሎ ዝጠቐሰ ኣቶ ዓሊ፣ ገና ውዕል ዘይመልኡ ተኻረይትን ኣካረይትን ውዕል ክገብሩ ጸዊዑ። ኣብ ንኡስ ዞባታት ጊንዳዕን ሽዕብን ካብ 16 ክሳብ 20 ሚያዝያ ምርጫታት ሽማግለ ዕርቂ ተኻይዱ። በዚ መሰረት ኣብ ንኡስ ዞባ ጊንዳዕ ኣብ ምምሕዳራት ከባቢ ጽረት፣ ለዓይተን፣ እምባትካላ፣ ነፋሲት፣ ዓዲ ሹማ፣ መትከል ኣብየት፣ ሸባሕ፣ ደማስ፣ ዓጎምቡሳ፣ ፍሸይ ምራራ፣ ደንጎሎ፣ ማይ ሓባር፣ ኣርባዕተ ምምሕዳራት ከባቢ ጊንዳዕን ጋሕተላይን ኣብ ሽዱሽተ መጋባእያታት ዝነጥፉ 22 ሽማግለታት ዕርቂ ተመሪጾም። ኣብ ንኡስ ዞባ ሽዕብ እውን ኣብ ምምሕዳራት ከባቢ ወቒሮ፣ ገድገድ፣ ቲሉክ፣ ሸለሸለ፣ መንሸብን ወድ ኢሎን ዘገልግሉ 14 ሽማግለታት ዕርቂ ከም ተመርጹ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያን ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂምን ኣብ ዘስምዕዎ ቃል፣ ኣቐዲሙ ኣብ ኩለን ምምሕዳራት ከባቢ ዝተኻየደ ጽዑቕ ጎስጓሳት ኣብ ዓወት ናይቲ መስርሕ ዓቢ ኣስተዋጽኦ ከም ዝነበሮ ገሊጾም። ዝተመርጹ ሽማግለታት ዕርቂ ብወገኖም፣ ሕብረተሰብ ንዘሰከሞም ሓላፍነት ብግቡእ ከም ዝሰርሕሉ ብምግላጽ፣ ህዝቢ ዘድሊ ምትሕግጋዝ ከም ዝገብረሎም ተላብዮም። ማሕበር ኣልማዕቲ ጀራዲን ንኡስ ዞባ ዓረዛ ብኣባላት ዝሰላሰል ንጥፈታት ብምድንፋዕ ቀረብ ኣሕምልትን ፍረታትን ንምዕባይ ዝዓለመ ርክብ ብ21 ሚያዝያ ኣካይዱ። ኣብቲ ኣባላት ማሕበር፣ ኣባላት ቤት ጽሕፈት ሕርሻን ምምሕዳር ንኡስ ዞባን፣ ይቕሬታ፣ ምምሕዳር ንኡስ ዞባን ዝተረኽብሉ ኣኼባ፣ ኣቦ ወንበር ማሕበር ኣቶ ዓምደ መስቀል ትካቦ ንንጥፈታት ማሕበርን ብድሆታትን ዝምልከት ሰፊሕ ጸብጻብ ድሕሪ ምቕራብ፣ ኣባላት ማሕበር ብግዝያዊ ሕጽረታት ከይተሰናኸሉ እቶቶም ንምዕባይን ማሕበሮም ንምምዕባልን ክሰርሑ ዘኻኺሩ። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ብወገኑ፣ ዕላማ ምቋም እቲ ማሕበር ሓረስቶት ብጥርኑፍ ጠለባቶም ዝስምዓሉ ባይታ ንምጥጣሕን ብርኩት ምህርቲ ንኽሓፍሱ ብውዱብ መንገዲ ንኽሰርሑ ምዃኑ ጠቒሱ፣ ምምሕዳር ምስ ቤት ጽሕፈት ሕርሻ ብምትሕብባር ንምድጋፎም ከም ዝሰርሕ ኣረጋጊጹ። ኣብ መወዳእታ፣ ክኢላ ልምዓት ኣሕምልትን ፍረታትን ኣብቲ ንኡስ ዞባ መንእሰይ ዮሃንስ ዮሴፍ ኣፍልጦን ንቕሓትን ኣባላት ማሕበር ዘዕቢ ሞያዊ ኣስተምህሮ ሂቡ። ኣብ 2011 ብ15 ኣባላት ኣብ ትሕቲ ጽላል ሚኒስትሪ ሕርሻ ዝተመስረተ ማሕበር ኣልማዕቲ ጀራዲን ንኡስ ዞባ ዓረዛ፣ ኣብዚ እዋን እዚ ኣስታት 140 ሄክታር ዘልምዑ 78 ኣባላት ይጥርንፍ። ኮሚሽን ባህልን ስፖርትን ኤርትራ ካብ ሽዱሽተ ዞባታት ምስ ተወከሉ ስነ ጥበባውያን ዝወደቦ ናይ ሓደ ወርሒ ናይ ኣሰልጠንቲ ስልጠና ሙዚቃ ብ20 ሚያዝያ ዛዚሙ። ዕላማ ናይዚ ስልጠና፣ ኮሚሽን ባህልን ስፖርትን ኤርትራ ካብ መፋርቕ 2019 ኣብ መላእ ሃገር ንህጻናት መባእታዊ ትምህርቲ ሙዚቃ ንምቕሳም ኣውጺእዎ ዘሎ መደብ ስራሕ ንምጅማር እዩ። እቲ ስልጠና ኣገባብ ስነ ምምህርና ሙዚቃ፣ ክልሰ ሓሳብ ረምታ ሙዚቃ፣ ኣገዳስነት ሙዚቃ ኣብ ህንጸት ሕብረተሰብን ሃገርን፣ ጽልዋ ሙዚቃ ኣብ ኣከባብን ስርዓተ ትምህርትን፣ ከምኡውን ንስነ ምግባር ሙዚቃን ጽልውኡን ዝብል ዛዕባታት ዘጠቓለለ እዩ ነይሩ። ኣብቲ ናይ ምምራቕ ስነ ስርዓት፣ ሰልጠንቲ ንዝቐሰምዎ ትምህርቲ ተውህቦ ናብ ዘለዎም ተካእቲ ስነ ጥበባውያን ብምስግጋር፣ ኣብ ዞባታት ዘሎ ዓቕሚ ዝያዳ ንምብርባር ትጽቢት ከም ዝግበረሎም ተገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ንተሳተፍቲ ወረቐት ምስክር ድሕሪ ምዕዳል ኣብ ዘስምዖ ቃል፣ እቲ መደብ ንዓቕምን ኣፍልጦን ሰልጠንቲ ዘዕቢ ምዃኑ ብምጥቃስ፣ ነቲ ኣብ መጻኢ ደረጃ ብደረጃ ኣብ ዞባታት ስሩዕ ኣብያተ ትምህርቲ ሙዚቃ ንምምስራት ዝካየድ ዘሎ ጻዕሪ ዝሕግዝ ምዃኑ ኣብሪሁ። ሰልጠንቲ ኣብ ዝሃብዎ ሓበሬታ፣ እቲ መደብ ንዝጸንሖም ኣፍልጦ ዘዕሙቕ ኮይኑ ከም ዝረኸብዎ ብምግላጽ፣ ብግብራዊ ስራሕ ዝያዳ ንምምዕባሉ ከም ዝሰርሑ ኣረጋጊጾም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ፕሬዚደንት ሩስያ ቭላድሚር ፑቲንን መራሒ ሰሜን ኮርያ ኪም ጆን ኡንን ኣብ ምዕዛዝ ክልታዊ ዝምድናታትን ሽርክነታዊ ምትሕግጋዝን ዘተኮረ ታሪኻዊ ዘተ ኣካይዶም። ኣብቲ ሎሚ 25 ሚያዝያ ኣብ ምብራቓዊ ሸነኽ ሩስያ ኣብ እትርከብ ደሴት ራስኪ ዝተኻየደ ብዓይነቱ ናይ ፈለማ ምዃኑ ዝተገልጸ ርክቦም፣ ፕሬዚደንታት ፑቲንን ኡንን ንዝምድንኦም ናብ ዝለዓለ ደረጃ ምትሕግጋዝ ንምምዕባሉ ቃል ከም ዝኣተዉ ማዕከናት ዜና ኣቃሊሐን። ጉዳይ ሓውሲ ደሴት ኮርያን ምምዕባል ክልተኣዊ ዝምድናታት እውን ካብ ቀንዲ ኣጀንዳታት ናይቲ ዝቕጽል ዘሎ ርክብ ምዃኖም ተፈሊጡ ኣሎ። ፕሬዚደንት ኪም ጆን ኡን ኣብዚ ናይ ፈለማ ናይ ሩስያ ዑደቱ፣ መንግስቲ ክረምሊን ኣብ ልዕሊ ሃገሩ ጸኒዑ ዘሎ እገዳ ኣሜሪካ ክለዓል ተርኡ ክጻወት ክሓትት ከም ዝኽእል ተንተንቲ ክእምቱ ቀንዮም እዮም። እዚ ርክብ ፕሬዚደንታት ፑቲንን ኡንን፣ ሩስያ ቅልውላው ሓውሲ ደሴት ኮርያ ኣብ ምህዳእ ኣበርክቶ ክህልዋ ባይታ ከጣጥሕ ከም ዝኽእል ግምታት ኣሎ። ጸቕጢ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ዘሻቐላ ሰሜን ኮርያ፣ ዲፕሎማስያዊ ዝምድና ምስ ሩስያን ቻይናን ንምድንፋዕ ትሰርሕ ከም ዘላ እዮም ናይ ቀረባ ተዓዘብቲ ዝጠቕሱ። ፕሬዚደንት ሰሜን ኮርያ ኪም ጆን ኡን ኣብዚ ርክብ ንምስታፍ ትማሊ 24 ሚያዝያ እዩ ብባቡር ምድሪ ናብ ሩስያዊት ከተማ ቭላድቮስቶክ ኣትዩ። ኣብ ኬንያ ሽበራዊ መጥቃዕቲ ኣብ ምህንዳስ ከም እተሓባበረ ተኸሲሱ ኣብ ትሕቲ ቀይዲ ዝጸንሐ ብሪጣንያዊ ላዕለዋይ ቤት ፍርዲ እታ ሃገር ገበነኛ ኮይኑ ከም ዝረኸቦን ብዝፈጸሞ ገበን ክፍረድ ከም ዝወሰነን ብ24 ሚያዝያ ኣፍሊጡ። እንተኾነ ኣኽባር ሕጊ ኬንያ እቲ ብሪጣንያዊ ቦምባ ንምስራሕ ዘኽእል ጥረ ነገራትን ዝተፈላለየ ቦምባ ንምስራሕ ዝሕግዝ መምርሒታት ዝሓዘ ሓበሬታን ኣብ ዘዕረፈሉ ሆቴል እኳ እንተተረኸበ፣ ገበን ክፍጽም ውጥን ከም ዝነበሮ ዘነጽር መርትዖ ከቕርብ ከም ዘይከኣለ እዩ ላዕለዋይ ቤት ፍርዲ ኬንያ ዝገልጽ ዘሎ። በዚ ድማ እቲ ብሪጣንያዊ ዝፈኾሰ ብይን ክወሃቦ ከም ዝኽእል እየን ማዕከናት ዜና ኬንያ ዝገልጻ ዘለዋ። እቲ ጀርሜን ግራንት ዝተባህለ ተቐማጢ ከተማ ለንደን ኣብ 2011 እዩ ቦምብ ንምስራሕ ዘገልግል ነገራት ሒዙ ናብ ኬንያ ኣብ ዝኣተወሉ ኣብ ትሕቲ ቀይዲ ኣትዩ። ንሱ ኣብ ኬንያ ኣብ ልዕሊ ዝተፈላለዩ መስሕብ በጻሕቲ ዝኾነ ሆቴላትን ቱሪዝማዊ ማእከላትን ሽበራዊ መጥቃዕቲ ንምፍጻም ወጢኑ ምንባሩ እዩ ክሲ ተመስሪቱሉ ጸኒሑ። ብመሰረት ማዕከናት ዜና፣ እቲ ብሪጣንያዊ ምስቲ ኣብ 2007 ኣብ ከተማ ለንደን ኣብ ልዕሊ መስመር መጓዓዝያ ኣውቶቡስ ከተማ ዝተኻየደ ሽበራዊ መጥቃዕቲ ምትእስሳር ከይሃለዎ ከም ዘይተርፍ እዩ ክጋዋሕ ጸኒሑ። ኣብ 2000 ካብ ኣሜሪካ ሙሉእ ብሙሉእ ከም ዝጠፍአ ዝተኣወጀ ሕማም ንፍዮ ኣብዚ ዓመት እዚ ኣብ ሓያሎ ክፍላተ ሃገር ደጊሱ ከም ዘሎን መጠን መልከፍቲ ሓድሽ ክብረ ወሰን ከም ዝሓዘን ተገሊጹ። ተርእዮ እቲ ሓደገኛ ሕማም ኣብ 22 ክፍላተ ሃገር ከም ተመዝገበ ዝገለጹ ሰብ መዚ ጥዕና ኣሜሪካ፣ ኣብ በዓላት ፋሲካ ብልዑል መጠን ክዛይድ ከም ዝኽእል ኣሚቶም ኣለዉ። ሕማም ንፍዮ ዘስዕብ ቫይረስ ኣብ ኣካላት ወዲ ሰብ ንኽምዕብል ነዊሕ እዋን ዝወስደሉ ብምዃኑ፣ እቲ ልክዕ ኣሃዝ ንምግላጽ ኣሸጋሪ ከም ዝኾነ እዮም ዝገልጹ ሰብ መዚ ጥዕና። እቲ ኣሃዝ ካብቲ ዘለዎ ወይ እውን ካብቲ ዝጋዋሕ ዘሎ ብዝተዓጻጸፈ ክዛይድ ከም ዝኽእል ድማ ይሕብሩ ኣለዉ። ከተማ ኒውዮርክ እታ ዝለዓለ መጠን ለበዳ ናይቲ ሕማም ዝተመዝገበላ ምዃና ብምግላጽ ድማ ወፍሪ ክታበት ክሕይል ጸዊዖም። እቲ ተኸሲቱ ዘሎ ለበዳ ናብተን ልዑል መጠን ተርእዮ ሕማም ንፍዮ ተኸሲቱለን ዘሎ እስራኤል፣ ዩክሬንን ፊሊፒንስን ዝርከበን ሃገራት ዝበጽሑ ዜጋታት ሒዞሞ ዝመጹ ክኸውን ዘሎ ተኽእሎ ልዑል ምዃኑ ክኢላታት እቲ ዓውዲ ይገልጹ። ንግዳዊ ዘይምቅዳው ቻይናን ኣሜሪካን ንምህዳእ ዝካየድ ዘሎ ርክባት ጭቡጥ ውጽኢት ይርከቦ ከም ዘሎ ሚኒስትሪ ጉዳያት ወጻኢ ቻይና ሓቢሩ። ክልቲኤን ሃገራት ኣብ ቀረባ ግዜ ኣብ ሓደ ስምምዕ ክበጽሓ ዘሎ ተኽእሎ ልዑል ምዃኑ እዩ እቲ ሚኒስትሪ ብ24 ሚያዝያ ኣብ ዘውጽኦ መግለጺ ኣፍሊጡ። ከም ኣካል ናይቲ ምዕባለታት፣ ሰብ መዚ ክልቲኤን ሃገራት ዝመጽእ 30 ሚያዝያ ኣብ ቤይጂን፣ 8 ግንቦት ድማ ኣብ ዋሽንግተን ተራኺቦም ክዘራረቡ ምዃኖም እቲ ሚኒስትሪ ብተወሳኺ ገሊጹ። ክልቲኤን ሃገራት ኣቐዲመን ብውሕዱ ሽዱሽተ ግዜ ተመሳሳሊ ንግዳዊ ርክብ ከም ዘካየዳ ጸብጻባት ይጠቕሱ። ኣብ ንሓድሕደን ናይ ቢልዮናት ዶላር ቀረጽ ዝወሰና ኣሜሪካን ቻይናን ንምህድኡ ክዘራረባ ቅድሚ ኣርባዕተ ኣዋርሕ ኣብ ምርድዳእ ከም ዝበጽሓ ኣይርሳዕን። እቲ ንግዳዊ ዘይምቅዳው ብዘይካቲ ኣብ ልዕሊ ክልቲኣን ሃገራት ዘውረዶ ቁጠባዊ ክሳራታት፣ ኣብ ልዕሊ ካልኦት ሃገራት እውን ኣሉታዊ ጽልዋ ከም ዝገበረ ጸብጻባት ይሕብሩ። ኣብ ስሪላንካ ብ24 ሚያዝያ ዘይተተኮሰ ቦምብ ከም ተረኽበ ፖሊስ እታ ሃገር ኣፍሊጡ። እቲ ኣብ ርእሰ ከተማ ኮሎምቦ ኣብ ሞተር ብሽክለታ ተሓቢኡ ዝተረኽበ ቦምብ፣ ካብቲ ብ21 ሚያዝያ ዝተኻየደን ህይወት ኣስታት 360 ሰባት ዝቐዘፈን ሽበራዊ መጥቃዕቲ ዝተረፈ ክኸውን ከም ዝኽእል ሓበሬታ ፖሊስ ኣሚቱ። ምርካብ ናይዚ ቦምባ ገና ጸጥታዊ ስግኣት ናይታ ከተማ ከም ዘይተቐንጠጠ ዘነጽር ምዃኑ ሰብ መዚ ስሪላንካ ሓቢሮም። ድሕሪ እቲ ሽበራዊ መጥቃዕቲ ኣብታ ከተማ 87 ኣፈንጀርቲ ባእታታት ከም ተረኽበ ጸብጻባት የረድኡ። ኣብዚ ቅንያት እዚ ኣብ ስሪላንካ ዝወረደ ሰብኣዊ ክሳራታት ከምኡውን ተፈጢሩ ዘሎ ጸጥታዊ ወጥሪን ንናጽነት ኣውራጃ ታሚል ዝቃለስ ዝነበረ ዕጡቕ ጉጅለ ኣብ 2009 ዕጥቁ ካብ ዘውርድ እቲ ዝዓበየ ምዃኑ እዩ ዝግለጽ። መንግስቲ ሃገር በቲ መጥቃዕቲ ህጹጽ ናይ እዋን ሓደጋ ድንጋገ ኣዊጁ ምህላዉ ይፍለጥ። ምስ ፓኪስታን ኣብ ዘዳውብ ዞባ ናንጋርሃር ናይ ኣፍጋኒስታን ኣብ መንጎ ጣሊባንን ዳዕሽን ኲናት ይካየድ ከም ዘሎ ተቓሊሑ። በቲ ካብ 22 ሚያዝያ ዝካየድ ዘሎ ኲናት ንህይወቶም ዝሰግኡ ነበርቲ እቲ ከባቢ ናብ ካልእ ከባቢታት ክመዛበሉ እንከለዉ፣ ሓያሎ ድማ ግዳይ ሞትን መቑሰልትን ከም ዝኾኑ ተሓቢሩ። ጣሊባን ነቲ ከባቢ ንዝሓለፈ 18 ዓመታት ተቖጻጺርዎ እኳ እንተጸንሐ፣ ካብ 2014 ኣትሒዙ ኣብ ኣፍጋኒስታን ዘለዎ ጽልዋ ንምዕባይ ክሰርሕ ዝጸንሐ ዳዕሽ ድማ ኣብቲ ከባቢ ድልዱል ዕርዲ መስሪቱ ከም ዘሎ ይግለጽ። ሰብ መዚ ኣፍጋኒስታን በቲ ግጭት ንዝተመዛበሉ መሰረታዊ ጠለባት ህይወት ንምቕራብ ጻዕርታት ይካየድ ከም ዘሎ ሓቢሮም። ዳዕሽ ኣብ ኣፍጋኒስታን ሽበራዊ መጥቃዕትታት ከካይድ ምጽንሑ ይፍለጥ። ቀንዲ ግዳይ ናይቲ ኣብ ኣፍጋኒስታን ዝካየድ ዘሎ መጥቃዕትታትን ግርጭትን በርጌስ ዜጋታት ኮይኖም ምጽንሖም ይግለጽ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ብምኽንያት መዓልቲ ናጽነት ዝካየድ ዘሎ ሃገራዊ ውድድር ኩዕሶ እግሪ ትሕቲ 17 ዓመት ትማሊ ረቡዕ ብሰለስተ ጸወታታት ቀጺሉ። ትማሊ ፈለማ ጸወተአን ንምስልሳል ናብ ሜዳ ዝወረዳ ዞባታት ጋሽ ባርካን ዓንሰባን እየን። ዓንሰባ ኣብ ዝሓለፈ ግጥማታ ኣሰካፊ ውጽኢት ሒዛ እያ ምስ ጋሽ ባርካ ገጢማ። ካብ ፈለማ ናይቲ ግጥም ኣትሒዞም መጥቃዕቲ ዝኸፈቱ ተጻወትቲ ጋሽ ባርካ ኣብ መበል 11 ደቂቕ ብመንገዲ ሓምድ ኢብራሂም ብዝረኸብዋ ሸቶ መሪሕነት ሒዞም። ጋሽ ባርካ ካልኣይቲ ኣብ መበል 32 ደቂቕ ካብ ሓምድ እድሪስ ስለ ዝወሰኹ ድማ 2-0 ንዕረፍቲ ወጺኦም። ድሕሪ ዕረፍቲ ተጻወትቲ ዓንሰባ ዝለዓለ ኢድ ናይቲ ግጥም ብምሓዝ ንሓላዊ ውሉዳት ጋሽ ባርካ ደጀን ኣረጋይ ፈተነታት ከካይድሉ ተራእዮም። ብቐሊሉ ግን ሸቶ ከመዝግቡ ኣይከኣሉን። ኣብ ምክልኻል ኣድሂቦም ዝወዓሉ ተጻወትቲ ጋሽ ባርካ ድማ ድሒሮም ብዝኸፈትዎ መልሰ መጥቃዕትታት ክልተ ተወሰኽቲ ሸቶታት ካብ ኣዳም ታደሰን ሻም ዮሃንስን ረኺቦም። እቲ ግጥም ድማ ብዓወት ጋሽ ባርካ 4-0 ተዛዚሙ። ብድሕሪ እዚ ግጥም ደቡብን ሰሜናዊ ቀይሕ ባሕርን ገጢመን። ጸወታ 4 ደቓይቕ ምስ ተላዕሎ ደቡብ ካብ ኣሌክሳንደር መስፍን ብዝረኸበታ ሸቶ መሪሕነት ሒዛ። ጸኒሖም ዝተበራበሩ ተጻወትቲ ሰሜናዊ ቀይሕ ባሕሪ ካብ ሳልሕ መስፍን ማዕረ እትገብሮም ሸቶ ብምምዝጋቦም እቲ ግጥም ብናይ ሓባር ዓወት 1-1 ተዛዚሙ። ኣብዚ ግጥም ደቡብ ንሙሴ ሙልጌታ ብክልተ ብጫ ካርድ ስኢናቶ እያ። ሳልሳይ ዝተኻየደ ግጥም ኣብ ዝሓለፈ ክልተ ግጥማት ዓወት ዘመዝገበት ዞባ ማእከልን ደቡባዊ ቀይሕ ባሕርን ዘካየድኦ እዩ። ናይዘን ክልተ ጋንታታት ጸወታ ተመጣጣንን ሚዛናውን እዩ ነይሩ። ካብ ክልቲኤን ጋንታታት ኣብ 90 ደቂቕ ዝተመዝገበ ሸቶ ስለ ዘይነበረ ድማ እቲ ግጥም 0-0 ተዛዚሙ። ሎሚ ሓሙስ 25 ሚያዝያ እዚ ግጥማት እዚ ኣብ ዕረፍቲ ድሕሪ ምውዓል፣ ጽባሕ ዓርቢ ደቡባዊ ቀይሕ ባሕሪ ምስ ጋሽ ባርካ፣ ሰሜናዊ ቀይሕ ባሕሪ ምስ ዓንሰባ፣ ደቡብ ምስ ማእከል ካብ ሰዓት 8 ቅድሚ ቀትሪ ጀሚረን ጸወትአን ከካይዳ ምዃነን ሃገራዊ ፌደሬሽን ኩዕሶ እግሪ ኤርትራ ኣፍሊጡ። ደገፍቲ ናይታ ኣብ ዞባ ዓንሰባ ከተማ ከረን ተወዳዳሪት ሊግ ኩዕሶ እግሪ ዞባ ዓንሰባን ናይ ዓመተ ስፖርት 2016-17 ሻምፒዮን ዝኾነት ክለብ ደንደን መስራቲ ጉባኤ እዮም ኣቃኒዖም። ኣብቲ ኣጋጣሚ ጸሓፊ ህግደፍ ዞባ ዓንሰባ፣ ኣመሓዳሪ ከተማ ከረን፣ ኣደ መንበር ሃማደኤ ዞባ ዓንሰባ፣ ኣዘዝቲ ሰራዊት፣ ሓለፍቲ ትካላት መንግስትን ማሕበራትን፣ ማሕበረሰብ ስፖርትን ኣባላት ክለብ ደንደንን ተረኺቦም። ንዓመታት ነታ ጋንታ ዝመርሕዋ ኣካየድቲ ኣካላት ብመንገዲ ዋና ጸሓፊ እታ ጋንታ ጸብጻቦም ድሕሪ ምቕራብ፣ ናይ ሕቶን ርእይቶን መድረኽ እዩ ስዒቡ። ብድሕሪ እዚ ንዝቕጽል 4 ዓመታት ነታ ጋንታ ዝመርሑ ሸውዓተ ኣካየድቲ ብጉባኤኛታት ተመሪጾም። ኣብ መወዳእታ ኣብ ጉዕዞ እታ ጋንታ ልዑል ኣበርክቶ ዝገበሩ ውልቀ ሰባትን ትካላትን ምስክር ወረቐት ተዓዲሎም። ሻምፒዮን ግጥማት ኩዕሶ እግሪ ንኡስ ዞባ ዓረዛ ስፖርት ንጥዕናን ፍቕርን ሓድነትን ብዝብል ቴማ ካብ 14 ሚያዝያ ጀሚሩ ይካየድ ኣሎ። ኣብቲ ኣርባዕተ ጋንታታት ቀዳማይ ዲቪዥን፣ ኣርባዕተ ጋንታታት ካልኣይ ዲቪዥን ዝሳተፍኦ ዘለዋ ውድድር ዝተረኽበ ውጽኢት እዚ ዝስዕብ እዩ። ካብ ቀዳማይ ዲቪዥን ጋንታ ደብረ መንቆርዮስ ዓዲ ጉልቲ ምስ ጋንታ ማሕታ ዓረዛ 2-2 ክፈላለያ እንከለዋ፣ ጋንታ ቀይሕ ባሕሪ ዓረዛ እውን ምስ ጋንታ ማይ ድማ 2-2 ተፈላልያ። ነቲ ዝካየድ ዘሎ ግጥማት ኣመልኪቱ ኣባል ፌደሬሽን ኩዕሶ እግሪ ኣቶ ጅሮም ወልዳይ ኣብ ዝሃቦ ሓበሬታ፣ ዕላማ እቲ ኣብ መንጎ ሸሞንተ ጋንታታት ዝካየድ ዘሎ ውድድራት ሻምፒዮን 2019 ንንኡስ ዞባ ዓረዛ ብክልቲኡ ዲቪዥን እትውክል ጋንታ ንምሕራይ ምዃኑ ኣፍሊጡ። ኣፍቀርቲ ስፖርት ሓውሲ ከተማ ዓረዛ ኣብቲ ኣጋጣሚ ኣብ ዝሃብዎ ርእይቶ፣ ንምዕባለ ስፖርት ንኡስ ዞባ ዓንቃጺ ኮይኑ ዘሎ ዘይምህላው ደረጅኡ ዝሓለወ ሜዳ ስፖርት ምዃኑ ድሕሪ ምግላጽ፣ ቆላሕታ ክግበረሎም ተላብዮም። ኣብ ንኡስ ዞባ ዓረዛ ብ26 መጋቢት 2019 ምርጫ ፌደሬሽናት ኩዕሶ እግሪ፣ መርበብ፣ ኣትሌቲክስ ከም እተኻየደን ኣብ ነፍሲ ወከፍ ፌደሬሽናት ድማ ኣቦ ወንበርን ጸሓፍን ዝርከብዎም ብጠቕላላ 21 ኣካየድቲ ፌደሬሽናት ከም ዝተመርጹ ይዝከር። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።